ኣብ ክልል ኦሮሚያ ዞባ ኣርሲን ሓደ ሰሙን ድሕሪ ዘጋጠመ መጥቃዕቲ ህፃናት ሓዊሱ 25 ሰባት ከም ዝሞቱን ስድራ ግዳያትን ናይቲ ከባቢ መራሕቲ ኦርቶዶክስ ተዋህዶ ቤተክርስትያን ኢትዮጵያን ገሊጾም ኣብ ዝሓለፈ ሰሙን ረቡዕ ከም ዝጀመረ ዝተገልጸ እዚ መጥቃዕቲ ካብቶም ዝሞቱ 8 ኣባላት ሓንቲ ስድራ ቤት ከም ዝኾኑ ሰለስተ ምንጭታት ገሊጾም ኣለዉ እቲ መጥቃዕቲ ኣብ ዞባ ኣርሲ ኣብ ወረዳታት ጉና ሸርካን ህንቀሎን ዋቤን ከም ዝተፈጸመ ካብቲ ከባቢ ዝተረኸበ ሓበሬታ የመልክት ብዛዕባ እቲ መጥቃዕቲ ዝገለጹ ክልተ ኣባላት ስድራ ቤት ኣብቲ ዞባ ኣብ ዝርከባ ሰለስተ ወረዳታት ዝተፈጸመ ዘስካሕ ከም መጥቃዕቲ ካብ ዝሓለፈ ረቡዕ ጀሚሩ ከም ዝነበረ ገሊጾም እቲ ዝበዝሐ ሰባት ግዳይ ዝኾኑሉ ኣብታ ድሒሩ መጥቃዕቲ ዝተኻየደላ ወረዳ ጉና ወኒ ተባሂሉ ዝሓለፈ ሰሙን ረቡዕን ሓሙስን ብዝተፈጸመ መጥቃዕቲ 14 ሰባት ከም ዝሞቱ ክልተ ኣባላት ስድራ ግዳያት ከምኡውን መራሕቲ ቤተክርስትያን ገሊጾም ኣለዉ ካልእ ላዕለዋይ መራሒ ቤተክርስትያን ኣባ ጀማ ኣብ ዝተባህለ ከባቢ ዝተፈጸመ መጥቃዕቲ ሓዊሱ ብድምር 17 ሰባት ከም ዝተቆተሉ ገሊጹ ሓደ መራሒ ቤተክርስትያን ኣብቲ ዞባ ወረዳ ሸርካ ስዒቡ ዝተፈጸመ መጥቃዕቲ ብሶኒ ምሸት ዝተፈጸመ ምዃኑ ክገልጽ እንከሎ ብተወሳኺ በዚ መጥቃዕቲ ሰለስተ ሰባት ህይወቶም ከም ዝሰኣነ ገሊጹ ኣሎ ከም ዝፍለጥ ኣብ ክልል ኦሮሚያ ኣብ መንጎ ሰራዊት ፌደራልን ሰራዊት ሓርነት ኦሮሞን ተደጋጋሚ ምልውዋጥ ተኩስን ውግእን ዝካየድ ኮይኑ ኣብ ክልል ኣምሓራ እውን ኣብ መንጎ ሓይልታት ፋኖን ሰራዊት ፌደራልን ሓያል ግጭት ይካየድ ምህላው እዩ ዝግለጽ በዚ ኸኣ ኣብቲ ክልተ ክልላት ኣብ ዝተፈላለየ ዞባታት ናይ ፀጥታ ሃጓፍ ኣጋጢሙ ምህላው ይሕበር ነዚ መጥቃዕትታት ተኸቲሉ ኦርቶዶክስ ተዋህዶ ቤተክርስትያን ኢትዮጵያ ብረቡዕ ኣብ ዘውፃቶ መግለጺ ኣብ ዞባ ኣርሲ ኣብ ጥቅምቲ ጥራይ ልዕሊ 25 ሰባት ከም ዝተቆተሉ ኣፍሊጣ እያ ኣብ ሃገር ሆላንድ ብሮብ ኣብ ዝተገብረ ባይታዊ ምርጫ እቲ ብሮብየተን ዝምራሕ ማእከላይ ሊበራላዊ ሰልፊ ዲ66 ዝበዝሐ ድምጽታት ብምርካቡ ነቲ ጸረ ስደተኛታትን ጸረ ኣመንቲ እምነት መስልምናን ተሪር መርገጽ ዘለዎ ብኸርት ቪልደርስ ዝምራሕ PVV ዝበሃል ሰልፊ ናጽነት ከም ሰዓረ ተገሊጹ ኣብ ታሪኽ ሆላንድ ቅድሚ ሕጂ ተራእዩ ብዘይፈለጥ መልክዕ ኣብ ባይቶ እቲ ሃገር ተመሳሳሊ ብዝሒ ወናብር ክዕወቱ እንከለዉ መን ዝለዓለ ድምጽ ረኺቡ ንምፍላይ ድማ ሓደ ብሓደ ድምጽታት ተቆጺሩ እቲ ብሮብየተን ዝምራሕ ዲ66 ዝበሃል ማእከላይ ሊበራላዊ መርገጽ ዘለዎ ስደተኛታት እውን ዘደናገጽ ሰልፊ ብ15000 ድምጺ ብጸቢብዩ ረቲዑ ዘሎ ወላውን ክሳብ ሕጂ ድምጽታታ ዘይተቆጸረ ሓንቲ ምምሕዳር እንተላ እቲ ተፈጢሩ ዘሎ ናይ 15000 ድምጽ ጋግን ክጸብብ ዘለዎ ተኽእሎ ጸቢብ ብምዃኑ ዲ66 ተዓዋቲ ተባሂሉ ዘሎ መራሒ ናይዚ ሰልፊ ዝኾነ ሮብየተን ኣብ ዝሃቦ መግለጽ ድማ ኣብ ሆላንድ ዝዓበየ ውድቢና ሕጂ ንኹሎም ሆላንዳውያን ክንሰርሕ ኢና ኢሉ እቲ ሰልፉ መሪሕነት ዘይሓዘ ግን ከኣ ከም ዲ66 ተመሳሳሊ ብዝሒ ወናብር ረኺቡ ዘሎ ዝመርሕ ኸልቲ ቪልደርስ ድምጽታት ናይታ ተሪፋ ዘላ ምምሕዳር ስለዘይ ተቆጽረ ዘሎ ማዕከና ዜና ኣይኮነን ውጽኢት ዝውስኑ ባይቶ ምርጫ ዝውስኑ ብምባል ሙሉእ ድምጽ ከሳብ ዝቁጸር ዘይምጽባይ ትዕቢት ክብል ነቐፌቱ ኣቕሪብሎ ከሳብ ሕጂ ክልቲኦም ሰልፍታት ኣብ ባይቶ እቲ ሃገር ነፍሲ ወከፎም 26 ወናብር ረኺቦም ዘለዉ ኮይኖም ብመሰረት ሕጂ ዝወጽእ ዘሎ ሓበሬታታት ግን እቲ ብሮብየተን ዝምራሕ ኣብ ሃገር ጽልእን ምክፍፋልን ከተርፍ ኣለዎ ዘለና ጸገማት ድማ ሓቢርና ክንፈትሕ ኣለና ዝብል መርገጽ ዘለዎ ሰልፊ ዲ66 27 ወናብር ክዕወት ተኽእሎ ከም ዘለዎ ይግለጽ ኣሎ ኣብ ሃገር ሆላንድ ዝበዝሐ ድምጽ ዝረክብ ሰልፊ መንግስቲ ክቀውምን ኣብ ምምራጽ ቀዳማይ ሚኒስተርን ልዑል ተራ ዘለዎ ብምዃኑ መራሒ ሰልፊ ዲ66 ሮብየተ ምስ ካልኦት ሰልፍታት ልፍንቲ ፈጢሩ መንግስቲ እንድሕር መስሪቱ ቀዳማይ ሚኒስተር እውን እንድሕር ኮይኑ ኣብ ታሪኽ ሃገር ሆላንድ እቲ ዝነኣሰ ቀዳማይ ሚኒስተር ክኸውን ኮይኑ ብጀካዚ እውን ኣብ ታሪኽ ሃገር ሆላንድ ቀዳማይ ሕደ ጾታዊ ቀዳማይ ሚኒስተር ክኸውን እዩ مسجبن زي حجاو مسجر دك سبات بزتحز أب تحت قيداتيو أب زوان أب هاجر هولاند مسرح فردوز كاتاتل زلو بولي الزفلات تولد جويتو أم زبها الإيرترا وعلو الأسجاري مسرح فردو أب هاجر هولاند كاتما زفولة سلست حدار كجمر مخانة جاليسو أتي سلست حدار زي جمر مسرح فردو مسمع توسخت مسخر زركبو بمخانو ورحك وسط كم زغل كفلات تخيلو لا أتي بولي الزبل كاتل سم زفلات تولد جويتو أم أب ليبيان حدا علم
ታሪኻዊ ዘይሕጋዊ ምስጋር ደቂ ሰባት ብምምራሕ ሰባት ብምእሳርን ብምስቃይን ጾታዊ ዓመጽ ብምፍጻምን ይዝኽሰስ እቲ ንሱ ዝመርሖ ጉጅለ ኣብ ሊብያ በኒዌሊት ዝበሃል መዳጎነ ስደተኛታት ዘለዎ ኮይኑ ሞሊድን መሳርሕቱን ነቶም ካብ ሱዳንን ካልኦት ሃገራትን ዘስገርዎም ሰባት ኣብዚ ማዓስከር ዝዳግዩኖም እናሳቀዩ ካብ ስድሮኦም ኣሽሓት ዶላራት ከም ዝተቀበሉ ክስ ቀሪቡሉ ዘሎ ተወልደ ጎይቶም ከኣ ቀንዳ ኣሳቃይ ኮይኑ ኣሽሓት ምናልባት እውን ዓሰርታት ኣሽሓት መብዛሕትኦም ኤርትራውያን ዝኾኑ ስደተኛታት ብመንገዱ ብዘይሕጋዊ ኣገባብ ይዘዋወሩ ምንባሮም እውን ክስ ቀሪቡሉ ይዝርከብ መንግስቲ ሆላንድ ብመንገዲ ተወልደ ጎይቶም ናብታ ሃገር ዝኣተው ስደተኛታት ብተወልደ ዝበጽሖም ዝነበረ ግፍዕታት ምስ መስኮርዩ ነቲ ጉዳይ ናብ ቤት ፍርዲ ከምርሖ ዝኸኣለ ከሳብ ሕጂ ከኣ መብዛሕትኦም ኤርትራውያን ዝኾኑ 191 ዝበጽሑ ደቂ ተባዕትዮን ደቂ ኣንስትዮን ነቲ ብወሊድ ዝበጽሖም ግፍዕታት ምስክርነት ሂቦም ለለዉ ወሊድ ኣብ መጋቢት 2020 መስካለ ኪዳነ ዘካርያስ ዝበሃል ኤርትራዊ መሳርሕቱ ኣብ ኢትዮጵያ ኣብ ትሕቲ ቀይዲ ዝኣተወ ወሊድ ኣብ ኢትዮጵያ ናብ ቤት ፍርዲ ቀሪቡ ን18 ዓመታት ክእሰር ውሳነ ተዋሂብዎ ነይሩ ኣብ ሊብያ ብዝፈጸሙ ገበናት ብሓሙሽተ ዝቐረበሉ ክስታት ገበነኛ ኮይኑ ስለ ዝተረኽበ ከዓ ካብ ኢትዮጵያ ብጠለብ ኢንተርፖል ወይ ዓለም ለኻዊ ፖሊስ ናብ ሆላንድ ተረኪቡ እቲ ምስተወልደ ኣብ ኢትዮጵያ ኣብ ትሕቲ ቀይዲ ዝኣተወ ኪዳነ ኣብ ኢትዮጵያ ካብ ቤት ፍርዲ ሃዲሙ እኳ እንተነበረ ብሓደ ጥሪ 2023 ግን ኣብ ሱዳን ዳግማይ ኣብ ትሕቲ ቀይዲ ኣትዩ ናብ ሕብራት ኢማራት ዓረብ ክሰጋገር እንከሎ ብምስጋር ዘይሕጋዊ ገንዘብ ኣብታ ሃገር ክስ ቀሪቡሉ ገበነኛ ኮይኑ ተረኺቡ እኳ እንተነበረ ሕብራት ኢማራት ዓረብ ግን ነታ ድሮ ክሱ መስሪታትሉ ዝነበረት ሆላንድ ኣረኪባቶ ኣብ ሆላንድ ኣብ ዝእዋን ኣብ ትሕቲ ጽኑዕ ቀይዲ መስርሕ ፍርዱ ኣብ ምጽባይ ይዝርከብ هاجر جبسه جوداي كيح بحرين هاجرات كيح بحر ترى يزملكت نيتيوبيا أي ملكتني بمبال جليسا جبس إن زمجلس ذهبت أبزوان بريزنسيس نبت هاجر مبصحب زجبرول زلجيزي منستر واتس أي جوداي تتهاجر بدر عبد العاطي نال عربية تبها المع كان زينا أب ذهبوا مجلسيو نسو أب مجلسيو جوداي كيح بحري كومد ما محدران تانك كيح بحري نتن مسك كيح بحر زد دوابة هاجرات ترايو زملكت قبلن كله مسك كيح بحر زي الدوابة هاجرات دما أب جوداي كيح بحري إيدن كأتوا كومد ما أب جوداي محدراك كيح بحري تساتفك هلوان أي كإلنيو أي نفك إدنيا وينيلو كم زفلت جبس أن إثيوبيان بجوداي عبي قدب حداسة نوحز أنحو وترز اللوان كوينو أبزز حلفك أرى معلتها دما إثيوبيا نجبس تاريخاوي تسأل إيتاي إلى بمجلس كابتن أفدق بحرنا خيط ركب زنك أساقسا هاجرات مخانا جليس أتاني ريا كابتن بإثيوبيا زوهاب مجلس إتا دما أبز حلف السمون حلقة استاف سراويت إثيوبيا فيلد مارشال برهان جلا ناب جبس بزغن عز مسلك أنا إثيوبيا بزي بحر نزات رفوا زبلم بشم زي تقسم حيلتات وصعي كوك استسمعيو نسو أبتنا شعو مجلسي اتم نصوصا 7 عامتات سريحهم مريت تخيبنا كنترف زغورنا صلاتي سرحهم كتسيلهم ألو دحر مبال اتم كندو وننتنايتن إثيوبيا بمريت ناي معصاو أجندا اتم تاريخاويان صلاتيهم كبل وانتزاري بيو حجد ما أمونغو مرحتي إيرتران جبسن ركب تغيرو أبزل واللوان جبسي هباتو أبزل مجلسي قداي كيح بحرين هاجرات كيح بحري زملكت أب كيح بحري أفدق زي بلان هاجرات دما أب قداي كيح بحري متأتاو أيك جبرانيان كجبراون أيك فقدلنيا إلى زلا أتي نزم مجلسي هي بزلهم منستر قداي توص أي جبسي بدر عبد العاطي أب مجلس يوني إثيوبيا بشما وانتغيس ولا نسو أبتهن مع كان زينا العربية ذهبوا مجلسي محدراك كيح بحرين نزخونت بميريت زتخبت هاجر أي ملكتنيو نزكبلن كل خدمة أب أفريقيا بميريت زتخبا محدراك كيح بحري أي ملكتنيو زلزلخو بفولي دما إثيوبيا كبلي تزاريبو اتمنستر وص أي قدايات كتسيلو إثيوبيا أبزخونه نقداي كيح بحرين محدرو انزملكت زقبر ناي سراح متأخاب كتساتف قبول أيكونن أبز أوانك أجبسي مسعود عرب أب مسعي محدراك أيه بحري تزارب على كبلي قاليتو كم زفلت أبز أوان أمونغ إيرتران إثيوبيانون بقوداي عسب زتل عليه قدام منستر إثيوبيا أبي أحمد بتتقامي نوانت اتاودا بملكيتو زتفر عليه مخنياتات مقوتات زركبالو مفرح زتحوسو مجلس إتات كهبير رأي زلا نحجز تدالو الزيناتات إزينيرو بكالك سبن الرغب سلام نعخم